سلام تعنا بلنا زخبركم تخطتلتي بويا ميديا كم زفلت أبز حلفة تاريخ تقارلوز بإيرترا كاب بحر بجلفازر استو قوام مدبنا كابتا أحتم تحدري مختب زبلار استزرقحوا مسحف نقاله أممصانا صنتن معقاب لو ألاونتن أممكات متكعتاتن وراراتن سلا استفتصمه جغنة وقياتات سترخ بركت سبل زانتاتات كم زقربنا لكم زفلتيو كابلو مجمرنا دما أبتا مفتصمتا زرستا كال مسحف أحتم تحدري السفرة أبزا زمين كويناتنا صنت إيرترا التمزقبة أدناقن مستنكراون قياتات ززنتو ترخاتات كنغرب لكم مخوانا نحبر نلو من بقر أبتا مسحف بجنرال فيليبوس ولدهان السفرة كوينات كابسنا فلتاتن لعلي السنة بابيو بزبلا رستس السفرة صحفنا كنغرب لكم نبويا ميديا سابسكرايب شير لايك ناقبركم بدمنا تكتاتلو بخبري نعدم كوينات كابسنا فلتاتن لعلي سنة بابيو جنرال فيليبوس ولا يوانس أنبابي لؤول قرماي لك كم تخلت تغانتاتات قعص أقره قطمان كاللوا تسعوتي زي استبهرلو كفات بوتاتات دقفتي ويتعذب تزرئيوه أب حدا نتصل وقدما كابتم أوش ترسون قطم استتصمرو اتوم بيمان اسقام بتزامادي أب فوق الزبالة قطم زهلو بزيادة دما اتي أب كربار رحقت كوينو وقز مرح عزازي كمزمز زخيل دخون قوان نسألائي نامن لا يعدلالوهم اتفل اللي دقفتي صوتا قعصو أغري ناميدا آتيوم كواس وزيف كدرلو مخوانيو أوققن أتوم يمانس أقام نايت رسون قطم زلو حلفتي نقلت تعزبتهم زمصو حساب نمتكبار تبقصو خوصدو استفتر حدش كونتات أبتحت قصر أتيوم نابرب عوم كغيرو يغل يوم هذا ستوفى عم بلاي حمد ستحت سرقيقا ما ينبات خاليا النفاسيت قرق ما بقول قول على عبدك أمحرك انتهي كور أنا تورورا مخبس مرا أب زازاموق دك أمحريو أتي بعصر تشعات قنبوت شحنت شعات ميتيس عن حد نزجمرة متقعتي نصب حيتو 10 قنبوت أوسان مدرخ بزحينا براء أهدوتات كفلات السراويت 85 10 شدشتن بدرقو أبستخايدوق كيتت حازة تريفوز نبرا ناب قرعن أدهار من زقتو عردتات صلائي بحيال وقن كبيد مسوعات تقوصا زرقو أبتقدمي معالتي أزستي كفل السراويت 50 كلتن أنن أمانيل حيلن هنجما مأززينا أبدقرا مريتو ينيرو أفلبا مستتحزت كأ أنا نأفلبا سجيرة أبتي ندك أمحرن نقول حمسن زمعدو كاب سرقا نوغن دوب زركب زرزقي ودشفتا زمرحا بطلون زنبرتو ترتر مأززي مسريته شو دمايو اتي أود المتكعتنا زحانس أصنايو كالا أقصنا يتوق هاقواف كم زنبرو كل علو ترأيني اتمدب كفل سراوت 10 شدشته بمكان يزيد أهرتو التسنية نعد قولن تخولن كتعطو ينيرو بتشعوز تعذب كوغن فتسوم كخون زخلاي نبران أبقزي وق كابتي صلاعتنا خي ترفوز مسكرو بهريات سراوت زباو قنبار حاده بعلاو تبقصون لعولنا يمتع صاف كإلتنيو حاده خاب أزست سراوت درق زنبرا جنرال أبراببه أبتا كاب شحنت شعاتن 270 كساب موداتا شحنت شعاتن 280 حدن زتقملا زنبرا مذكرو مالت نوتبوك نزي مللي حالف تزباو قنبار زخونه باري بنصور أسفيرو والله اتا مذكر جنرال أبراببه أب كفلا مقابي شحنت شعاتن 280 كلتن كاب قنبار سميناو مبرع صح الكوز انكالو مستي جنرال حسين حمد زركبو صندوق استرفت أب مدمساس وقاو زرخبنايا جنرال أبرا ناب أزستي كال أي أبيتاوي سراويت مالت ሁለተኛ አብዮታዊ ሰራዊት ወይ ካሆ አሰ ናይ ጽሐፎ ደብዳቤ ቅዳሕ
أبطانوت بكسفيرو نبرة كم زد ما بل مورال سراويتن هزبن حافك نبل بمحساب نوم بريتات أنا إسنا أن أقربو مجلسي سعبينو حدقينيا خونيو سراوي الشعبية مورالو ودقيو مقبنت أيتن وديو أب حدقو بيو تشقوي تزلو إنا بلنا نقول مشيتن دان كيران وقع لنا أميديا زنزح زلو بروباغاندا مستي أمريز زلو كون نتسخي دايكونن بزد ما سراويت بزيك الربنات نابكيناتي آتو سلزلو قلطف مورالا ودكت كسبالو خئليو سراويتن حالفتن شعبيا جن كوم يكونون حاملن عنجيتن بلعو كاب سراويتنا تايتنا صورنا وصدق واقع زخيل سراويت اللوام مرحتي قانتاتن حيلتاتن شعبيا بوتا تتحيزن نايلوم كم سراويتنا نلعلي ايترعنيم بوتاهم بعلوم بصرمت كعتي زملسيوم كتقعو خلو بوتا انت تريروم نلعلي كونو نسترعو مسيمانة صقامهم زلو مزانهم إنا ترادعو بعلوم يفتحوه صنحسكة نعيت تطعم ايوم زبالو جنرال أبر بابا بفلاي قبل اللي مرحت مسارع مرحت قانتاتات مرحت حيلتات زباو جنبار لعول أدنى عود كم زنبرو زترخبت صحفاتو يملكت برقص لما وق نأززت زباو سراويت كاب سنة فلتاتن لعلي سنة بابيو نزي أب النزخون في الصامتات أب تاريخ زباو جنبار تصبصيب كاتزو دا ايكونان أب استفلالي تصفي حلاف النت نايتواق السراوي زنبرة تقارلاي زقات أمو زنبرة كونتاتن نمفتحو زوصدو ناي قزارسو تبقصوتاتن زرئيو زنبرة تعزعزا في النتن انت تصحاف عسرتتات كبحتاتون أي ما أخلون كابت بزوح أنا بأكال زوع على كل في الصامتات حيدة أبنتات كقرب أوقع عد حوشا شحن شعات ميتن 7 تنيو حيلتاتنا أمنكو عد حوشان زقبن دفاع حيزن نبرا كاب كرن زمزت أهدونا برقد إسران سلستن نبت جنبار مشيتي آتيا أبتبوتات سنها حيلتات نصبحت وقحتها مدقعت خفنوا تدالين نسنيحنانا كابتن شعو نبت جنبار تدربا أهدوتات حانت بطلوني تتويا نمونقود صلوتن عد حوشان كم انتقاتو تقابره سراويتنا مدقعت قدم مجمارو جن سراويت سلاقي قدمو أتقعه بزي هاندبتاو في السامزي بفلاي حانتي بسمينو مبرع ناي عد حوشا زنبرت بطلوني بوتاس لزقدفت دنگرگر تفتره أب كم زخونتات تابو جن صلوت ستتويت بطلوني نازست نايت جنبار رخيبا نسألأي بخوليتو خطتقعو خمزت أما حبيرا مستن بفيت بوغن أمبيتون عدها كفان سرمت كعت خجبراز الدالواز نبرا بموهاد بخوليت نعد حوشاتها بقصبت نابسلم سرقيا وريدا نتخونتات بمسرتو كيرتو زي بعلاو تبقصو نايتا بطلوني نمتكعتي تسلاقي كوليفو لسرمت كعتنا لعول نهري زو السخلي نيرو عرفت لبي وقادمي بلين عينيا حدا سمتي عرفت لبي وقادمي بلين عينيا حدا أبتحساس شعن شاعت تميتي 7 أب كبابي يانقوس دفاعات حزنالو أبزن برناكزي دوغالي أتكينا نمكود صار مصنعتنا كايدنا صلاي قديمونا سفيح متكعت جمره نمتكعت صلاي دحر مكلخالكا نتي أقدمو تحسب مدب بصر متكعتي كنكت صلو وصلنا صر متكعتي مسجمرنا بصقام بشنخ سمين استنكساغسة أهدوتاتنا نقلبوتا كغزكسنكلو شنخ صرقاقن صلاي ببزحي سراويت تانكتات مدافعاتن فالولاتن مالت بيم إسران حدن سلزرقطو نقدميت مقصال أيتخالن أبكمزي وطور هاوهو كساب شعو أبتو كيأتو تسنحت بطروني إسران سلستن كلته ناتا تبقصو توسد أنكدت نمرحيدنت نايت جنبار دحر محبار كأ كي ترأيت نوشت مسمر صلاء السلوخة بمقتاو ندوغالي بشنخ دبوب باسكا ماي زركبو كبابي هندبت سلزت كعت سراويت سلاقي زرقرقاتو سالا زابط أولو نزي أدما اتقنبار هادش دشيلو
ተኸባኺብካ ናብ ከባቢ ሕርጊ ጎንፎርቶን ምብጽሕ ኮነ عارك حلفون ورد سمهر حسناو جندا نابات صقر سلسلة أربي باتيخو جمل هذا ستوفى عم بلاي حمد سدحت سرقيقا ما ينبات خاليا النباسيت قرق نبقول قول على عبدك أمحرك انتهي كور أنات ورورا نخبس مرا أب حملة 1979 سراويتنا نحمشاي ورار صلاي أبز مكتلو زنبر أوان أم مبل شوعي معلتي نايت ورار صلاي بمولو حيلو بحدا ناباقراعن كابو ندبو قصن كورد أبل علي بطرونيتات 4-4-3 ببرتو دبداب نفرتن مدافعات تسنيو مدكعتي يكايد نبره أبتو أنت أنا مالت أزاز برقد 4-4 مستا سمين نايقوبو مقدن زنبرت مكونن تخلن قبط أندستا مالتيو علمان جسن زمرحوا بطولوني 4-4 كلتا نبركو كدميو نحمشتا معالتات أبستخايد قدم حيلتاتنا كاب دبعات زونجف زنبر حيال دبداب كل عينة مدافعات تانكتات نفرتن تساويرن رسون نايد بيد وقئين أكايدن حملة سلزنبرة أبتحت برتوع صحي نسلست معالتي بزي مقبن مايني ناتواقينا أمون قونان أمون قوز الآن حانت نيشتو مايزر كبارو بانبرت اتحاددن دس نحنا سكرنا دما سراوز الآي حزو سلزنبرة كلتنا مريت متسلمته أبتا مايكن بقاس نحدر نبرنا دحر حموشتا معالتقن سلاي قرب دحر سلزبلة اتا ماي أبتحتي قصصرنا أتوت أبشر شاي معلتي صلاقي ليتي بهندبتن بتبتبن حموشتا ميتسخون برتات ولا أبدفع زنبرة كيل على نابتي عبقوبو مقدنن كابقون معراب نابتي 4-4 زعردت اللو كبابي انقصو تسبسبا صلاقي كابتبوتا كم اتعالي مريت مسبر هينا فليتنا بناي تبتبت ازاز كم زخدقن اتي قديفو زخد أصواراتن زي تقبر ريساتاتن يمسكر نجرنا يتأقوى كم زي كونه نصب حيتو بمعراب بتي بطلونيتات 4-4 زنبرقو ناب أقرع نموراد زقنعي حيالو كل مخانو نمجنزابو أيتشجرنان مزي حدش من قصقات صلاعي قلخ نحسب كد النبرة توم بسمين نخلت معالت بزيو زوعلنان شعوليت صلاعي كابانا ناي حادنت بحموشتا كيلومتر حقت استفنتتن انتاي نقبر نابتن بمعرابنا زلوا أهدوتات تدريبنا نتمكل خال كان حيرو دو ويس كالي أبتوق مسرتاو لو تزمتس نسألاي تسفى زقرص ميلا نفتش زبل حطوتات على إلنا كان السلاسل جمرنا قوو مدنا أبقد مينا أمناي 4-5 كيلومتر رحقت أنكعريرنا نرئيو نبرنا أبتو قوو أنتيناتات تزرقحو راديوتات تتخيلن بوتهدرو منصر كلعلو يرعينا نبره نايتي بخدع تكي قشي إنا تمرحي نتبت كعتي زواهد زنبره كولونيل كاسا قبر مالا مزز مخوانيو دحر كابتو مستمارخو ستافات سراويت سلاعي كم زفلتنايو تكي قشي مرح من قد تراي نبرن راديو نا تختاتله عينوت أهادو تاتالوا عيني حلافي نامن أهادو تدريبو اللو إنا حبره أدلاي مخري يبنيرو ناتي نايساس تولد ود فلانسا نا جبريوت حمبير ود حمبير دمسي سلازل ليو دما كلو جنا وقع حدقنيا كخون كمزخل درو برجيد 4-4 كاب كبسا مسيو أبتو وقع 5 آتوه ود فلانسا كاب نعفا أهرتات حزو مسيو 5 اللو حبيروهم نبرا أب كمزخونتات أنن أزست بطرون عالي مانجوسن مكونن تخلن مالت قوبتان نحاد حدنا تلازمنا ناب حدا ناب بطولني 4-4 حنت بطولني أمخا أبتناي حموشتا معالتي مرر وق كبور مسوقات زخفلت حسكا من دراب لوط خمس كم زي كل اتنكو لوطن فتحان كمس زخل أماراتي زقبركا غيركا سولوكا أمأزز كاسا قبر ماريان بمتاو نتأزي مالتني كوماند بوست مبتان مخانو أب مدم دمتا بصحنا اتحساب تصبغيو انت هنا كم صوصواي وعلى ناسو أو كساد دمو كاج المسار سيصبو
من كأسرع زبل حطو كسعب قد النبرة كملس زنبرو حطو دمايو بسمين وغن زنبرة بوتاتات صلاقي قد جيدو زحزون صدافن بمخانو في تفيتنا تواقعها كديبو كبيد مسوعات زحاتتيو بز أنفت زي مسلوخي زبهال كم زي ركبن كم زي كالن رقص كونه بوغن مبرع صلاقي كبرتي أصبارو استغللو سنقو زملال سلو وقعتو زقبرلو بوتا أبدبعت مسريتو سلزنبرة كام مدنة ندبعت ملو معالت الليتين نايت صلاقي من كسخات سقوارس أي نبران بتوخينو بتجن تزحش مراسي بوشة نقص لزنبرة أبتم الرجاتي ودقنا كرمز في الصامزي أستات 4 عامات قبر شن شعت متسوان حموشتن نفرت قينات إثيوبيا أبليقات دبديبن قل صوار مسكاس لالنا مريحنا تزبح حيلتات كفل عقاب أصوار ناب دبعات كسلز والسنة أبل علي دبعات أب إجري نايز حجي مزارب وين زلوا عب إنبا مقدنة مالت مأززي كولونيل كاسا قبر ماريامي قعزو أبتو وانتي أنا أبال إمداد سلز دمركو نتبوتات صبو غير فلطاية أذكرني أبشحن شعات تميتن سوان حموشتن نعفاختو كعنكلا كاب دبعات تبقيسنا أم نعفان زنبر حيلتاتنا تتقواسي كنبس حلن مس حمد كاريكارن قلب صوتن مسكدنا موسى ربعة نجزيو أجمال قدفولنا بلنا نتوم بابالات إمداد أزيم فتواز نبرو أجمال شاقراين فانتو منكا نتوم بصوت قدفنا اللوم بوتانا مستملسنا نايشعو حلفنا شيخ عمر تقوطعه كميلو حقوس اتوم أجمال نفس وقفهم سلستهم تالسكمو أموها كابسبن لعلي استعلمو بليتي بمونغو صلاعي كيبلو زحلفو أبصنكور نايشحن شعات 173 نايقرقر سودان وقق جبها مسكببتنا تتقواسس عينهم أبستمر سلو سرحيت زوعلو أقمال يمنيرهم شعو الشيخ عمر نعين محمود شننن حجي بزا مدنا قوريسكم نعفا غيركم نتو مقمال تمرسوهم بلنا كابل علي دبعات تبقيسنا أفركو قوبو مدنا مسبسحنا عبيت غاوحن بعتاتن محلاف سلزغلقنا نسمين تسليفنا نابرو بحدا وردنا እንደገና እንዛርበሉ ዘለና በጦርነታት 44 زعدالو بوتا بمدياب نابغرا وردنا نمدنه ابتكزيتي نفلما غزيز فلتكو مدنه بغراب اولي انتاسسن ببعينتهم ناي كبسا اغرابز تشفنه غوبوس لزخونه كنمغس كلنا ماي كمدلاي كايركبو خون كابزبل امنت بزيكا عدقنا كمون حنت برادن كلته خبايان قرب شكورن كال زخونه ነገር አይተማላናን نقرأ مقدنا حانتي سسحا قتلنا ما يكساب نركب نسكا مايلنا تسكي بنايا قعزو قصلنا ورحتو قنبوس لزنبرقن ما يتمسكر كونه كبابي ساعة 10 تغلطقاتري صحاي سلازبر تعتنان سلازدخمنان أب حانتي بعتي كل 9 سخون عرفنا مريت كيس المتنا دما نتاسس سحا دربينا تبقسنا كم تزقمتنا ما يكي رخبنا مقب غير خفنا نوع سلة تقعزنا عينتنا أحوز بيزو أبراخنا كتقلبنا دليه بزغونا ساعة شو عدتنا يمشت أقرع بزيحنا انتهي نقبر إنا تباهلنا أقات أمي كالبس لزنبحي أبتقى حاد دنبا كم زنبرنا تردئنا تقالنا يوم أبتدنبا سنحنا قبار نبعالهم أخل ما ينبرو من كابر حق بوتايم ما يزقارتو نتنزن مرأم حيدة ما يتمقارحنا دما مسعوم حادرنا أمس أنا أمس حبرنا يوم مقدي كم اتقاقنان نمدنا بجافشنا خدو وزينا أنت ننبر سحاشا من بارو اتبوتا ولاون فكوش سعنا زحازة جمل كم زحلف ما ينحداؤون أبوها متركب حبيرو منا نصبحيتو أنجينا بحمد ديبلا نابس أبرا مارثنا أفاديبنا نمصارب عارقبنا مسعوم حضرنا توم انفتوم أجمال لحزنا خا نبوتنا خن من لستبقسنا أملاشنا جيجانا قريبنا بتلك بجدي بزيد سخون السجم حدا قريدنا نتاسحتنا يا ما حدا رخبنا يا أجمال ناستينا نبت اللمع جوبا مقدنا بدبو وزينا نبوتنا تملسنا
ሰሜንን ሰሜናዊ ምብራቕን መእደነን በዓር ሽዑን ብድሕሪኡን ኣብ እንገብሮ ዝነበርና ወፍርታቴ ጋንታታት ዝሕብእን ኣብ ግዜ ክራማት ኣጣል ዝኽርማሉ በዓትታትን ከም ዘለዎ ጽቡቕ ገይረ ዝፈለጥክዎ ኣብዛ ተላዒላ ዘላ ኣጋጣሚ እምበኣር ብሸነኽ ሰሜን ናብ መእደነ ምውፃእ ከም ዘይከኣል ምስ ደምደምና እቲ መፍትሒ ናብ ምብራቕ መእደነን ኣብኡ ዝርከብ በዓትታትን እዩ ወዲቑ ስለዚ ኸዓ ሓንቲ ድልድልቲ ጋንታ ብለይቲ ብሰሜናዊ ምብራቕ መእደነ ኪድ ሓዲራ መሬት ከይወክሐ ኣብቲ ቀደም ዝፈልጦ በዓትታት ክትዕሸግ ኣብ መደምደምታ በጻሕና ናብዚ ተልእኾ እዚ ወልዲ ኣብ ዝተባሃለ መራሕ ጋንታ ክኸይድ መረጽና ዘድሊ ሓበሬታ ወሲዱ መራኸብ ሬድዮ ተዋሂባቶ ጋንቱ ይሒዙ ተበገሰ ኣብቲ በዓቲ ምስ በጽሐ ሬድዮ ኸፊቱ ጥራይ ብትሑት ድምፂ ርክባት ክከታተል እምበር ሃለው ከይብል እቲ ቦታ ስንቂ ተተኳስን ውግኣቱን ንዘመላልሱ ወተሃደራት መገዶም ብምዃኑ ልዑል ጥንቃቐ ክገብሩ ቦቱ ከም ዝበጽሐ ከረጋግጸልና ኸዓ መጠወቕ ሬድዮ ጸቒጡ ብዘይ ዘረባ 3 ግዜ ትሽ ከብለልና ተረዳዳእና ትሽ ከብለልና ተረዳዳእና ጋንታ ወልዲ ኣብ ተበገሰት ሙሉእ ለይቲ 6 ክሳብ 7 ሰዓት ዝኸውን ብኣጻድፍ ኪድ ሓዲራ ወጋሕታ በቲ ዝገበረትልና ናይ ሬድዮ ምልክት ቦታ ከም ዝሓዘት ኣረጋገጽና ጸላኢ ተጠባባቂ ዓቕሙ ማለት ሪዘርቫ ብምልኡ ኣብ ከባቢ መእዘዝ ካሳ ገብረ ማርያም ከዚንዎ ስለ ዝነበረ ጋንታ ወልዲ ኣብ ተርግእ ክትፍጽም ከቢድ እዩ ነይሩ በቲ ዝነበሮ ዓቕሚ ጸረ መጥካዕቲ ገይሩ ከጽድፋ ዝጽግሞ ኣይኮነን ስለዚ ማዕረ ማዕርእቲ ተርግኡ ብሰሜን በፊትፊት ሓያል ጸቕጢ ክግበር ነይርዎ ነዚ እውን ውጥን ኣውፂናሉ ኢና እቲ ፍልሊ ጋንታ ወልዲ ኣብ ዝጸንከረ ጉዕዞን ስርሕትን እሞ ኸዓ ጋንታ በይና ተነጺላ ትኸዶ እንተጸጊምዋ ክትወፅኣሉ እትኽእል ዕድል ዘይነበራ ምዃኑ እዩ እቲ ብሰሜን ዘጥቅዕ ግን በጠሎኒ ሙሉእ ኾይኑ እንተዘይሰለጦ መንሰሓቢ ነይርዎ እዚ ብሰሜን ከጥቅዕ ዝተመደበ በጠሎን እውን ኣብ እግሪ ድፋዕ ጸላኢ ገሊኡ ሓይሊ ምልእቲ ገሊኡ ጋንታ ምልእቲ ዝሕቢ በዓትታት ክረክብ ዕድል ነበሮ በዚ መሰረት ክልተ ሓይልን ክልተ ጋንታን ናይ በጠሎኒ 44 ከምኡ ድማ ጸጋይ መሓሪ ዝመርሓ ብራውን ዝዓጠቐት ሓንቲ ጋንታ ናይ ከቢድ ብረት ብርጌድ 76 ብለይቲ ነቲ ኣብ መንጎናን ኣብ መንጎ ጸላእን ዝነበረ ጸዳፍ ሩባ ሰጊረን ኣብ እግሪ ጸላኢ ኣብ ዝርከብ በዓትታት ኣተዋ ናብቲ በዓቲ ዘይከድና ኣብቲ ግዜያዊ ድፍዓና ዝተረፍና ኣነን መራሒ መኪና ደበሳይ ገብረ መድህን ወዲ 4 ኣበድ ኦፕሬተር ሬድዮን ተሓጋጋዚኡ ዳዊትን ጥራይና ነርና ሰራዊት ጸላኢ ናብተን ብወገን ምዕራብ ዝነበራ ኣሃዱታትና ወጋሕታ መጥቃዕትን ተጀሚሩ ነቲ ከም ሪዘርቫ ኣብቲ ጽንኩር ጎቦ መእደንን ንምዕራብ ዝወርድ ተረተሩን ኣቐሚጥዎ ዝነበረ ሓይሊ ከበግሶ ክእል እዩ ዝብል ግምት ስለ ዝነበረና እዚ ሓይሊ እዚ እንተተንቀሳቒሱ ንወልዲ ኣብን ነታ በጠሎንን መጥቃዕቲ ጀምሩ ዝብል ትእዛዝ ክንህብ እዩ መደብና መሬት ኣብ ምውጉሑ መዳፍዓትን ሞርታራትን ዶሽካታትን ጸላኢ ናብተን ኣብ ሕዳቕን ገማግም ኣግራዕን ዓሪደን ዝነበረ ኣሃዱታትና ክነብሕ ጀመረ ግዜ ይወስደን ሰራዊት ጸላኢ ሓደ ድሕሪ ሓደ ማዕበላዊ መጥቃዕቲ ፈነወ ጸላኢ ሎሚ ናይ መወዳእታያ ናይ ግድን ድፍዓት ናይ ኣግራዕ ተሰይሩ ንናቕፋ ብሰሜኑ ብጽርግያ ሓመድ ዲበላ ክንኣቶ ኣለና ኢሉ ስለ ዝመደበ ነቲ ወሳኒ ውግእ እዚ ንምዕዋት ነፈርቲ ኹናት ገና ፀሓይ ብርቅ ክትብል ከላየን ድበቕ ዝበላ ንከውሑን ሰቡን ድማ ብሓባር ተሳሃልኦ ተገዳላይ ግን ዝተኸፍለ ይከፈል ወይ ከምንቕ ብሓቂ ድማ ድፋዕ ኣግራዕ እንተተሰይሩ መስመር ናቕፋ ሰሜናዊ ምብራቕ ሳሓል ተዓጺዩ ክልቲኡ ግንባራት ተነጻጺሉ ጥራይ ዘይኮነ ጽርግያ ኣግራዕ እቲ እንኮ ንናቕፋ ምስ ደጀን ዝራኽቦ መስመር ዕጥቅን ስንቅን ስለ ዝኾነ ኣትሲኡ ሓደገኛ እዩ ነይሩ መሬት ብፀሓይ ሓምለ ብናፓል ቦምባታትን ደብዳብ ኩሉ ዓይነት መዳፍዓትን ናብ ፎርኖ ተቐይራ ብናይ ክልቲኡ ወገን ደም ጨቀወት ከባቢ ሰዓት 13 ማለት ሰዓት 1 ድሕሪ ቀትሪ ጸላኢ ነቲ ኣብ ቅድሚት ዝነበረ ሰራዊት ተስፋ ስለ ዝሰኣነሉ መጥቃዕቱ ንምቕጻል ነቲ ኣብ ከባቢ መእዘዝ ካሳ ገብረ ማርያም ኣቐሚጥዎ ዝነበረ ሪዘርቫ ንቕድሚት ኣበገሶ ልክዕ ኣብቲ ግዜቲ ኣነ ምስቶም 3 ብጾተይ
أبتا ولا حنت صلال زي نبرا كوجت كوينة كشافاي حيزة اكتاتل نبركو حنت شامبل مالت حيدي نايس ألاي وريدا كال أي تتبقيسا سالسي تسعيبا النابلناها عقمن سألاي كابت بوتا أتصبقو خساب زقودل بعقلي تتصبنا أبزوريا مأززي كولونيل كاسا قبر ماريام زنبرا سراوت سألاي قصرو أتصبقو كم زقودل مسر رقاقزكو نولد آب نمكونن تغلي نعلي مانجوسن نأزاز غانتا براون ساقاي محرن كابزن بروبوتا بقول طفوت يوم كهجمو تأزاز هابكو ولد أبن غانتوون تحابي أمولو زنبرو بعتي كابتمت حلال في السراوت سألاي زنبرا مقادي إسرا مترو زي كون رخات زنبرو بمخوانو سألاي كيفلتون بمسكا تكاليو معيلوم كل زرباتات نايتم زم حلالفو التهدرات بنصر يوم سمعوه بزدما تبقس مستبهاله كابلومي نصايخي إلكا كمزفنا خيا أسر ترقبيت بتحقواس ننتيروم نتي قبل اليوم تخويتو دجاني إلو تزنقعو زنبالة صلاعي ببومبان كلاشنن تسهالوه غانتات ساقاي محاري زنبالة بعتي يماناي جافناي تخلو ترتر كوينو كابون يمان زركب صدفي مسوردكا روبا حداقي خطأتو كابون ساقام اتركب كسادكا اتعامكو عب قدميت زواقع زنبر حيل صلاعي ندهريث نابتي مأززيو عبو قوبو كمل لسلاز خل كتان مقد زنبرتايا ساقاي محاري زمر حاقانتا براون عب قدميت زنبر صلاعي بتا من قد كيملس نغت عاقتوينا عبو اتحزنايا معرتا عب حنبرت صلاعي سوليو خازاتو تغانتا ولد عب اتن افرق نايتي قوبو مقدنة حابي انس انحا كلت حيلن كلت غانتان كاب بعت ساتن وسين بتي ناتواغاخا خديبو سيترف بعينها خطريو زسلچو كتوصو تسفا زقرص اخاوح ان حخورا نتقطم تتحازو اتصبو نجر كاب رحوق سلا زي تبقسا قلطيفن كاب تعب قبو نمعراب زور ترتر مالت مستي اب كرمي زنبر صلاء زراخب سنسلت سلا زبتخاو قل غانتاتات حقوقن نغانتات صقاي محارهيبن كاب معراب نمبرا كاب لعلن تحتي إنا تواقع كقصلا أدر رخبا اتن بسمين زنبرا دما مسأن آسيرا أنكعريرا نلعل ديبا اتبوتا خلو أخاوحن ترير عقبن سلزخونة اتقدم زبزه ببومبا ايديو برينات كتكللو زخل بوتاي نبران غانتا ولداب مجمرتا نتزبرخ جافنا مقدنة مسوز عطو أنتيناتات راديو استتخرو مأززي كولونيل كاسا أب قربار حقت تخص كلاشن تغتير يصنحوا تخص مسكفتت أب تبوتات صنح السراويت صرمت كعتي سلز قبرلا أب تقدم ولد أب تسوعه دارزي إتاقانتا قروب جحريلا أب جافنا يتبراخ نخيس حازت دروغن الزي كاسا قبر مريم بسلست وغنو مالت بمبرا بسمينن معرابن تقرقيرو نبره اتأزي اب قدمي زنبره سراويت قلطي فردات ندحريت كسدلو ملختي ام حلاليف كوانت نبره اتا مملسيت مقدغن درو بغانتات صقاي محر تعصيا نبرت نردات ناب دحريت كملس زحقنا سراويت صلاخا بتخص غانتات صقاي محرن بتا كم معراب نمبرع تتقز نبرت حيلن تبتينو ناب لعلاي حدا نابتي مايزنبرو بوتا امرحه أنا راديون اشتي أبسلفي أمبيرة كشافاي أب عيني تخيله نتوم ببومبا إدز دراغة مزنبرو تبعت بصوت بأنكرو ناتختاتلكو أبد براديو PRC 77 مس أوبريترات علي مانجوسن مكونن تخلن مالت قبطان إراقب نبرا داويت كا أب تقانا أب كولنا حاد امن خوينو شايف اللح نبرا هندبت كا اتي أب قوني كوفيدو نتخونتات سكتاتل زنبر الدبساي قبر مدن ودربعته ويلاي ودول لهن سبيرنا إلو براتو حزو بدد بلا قوليح انتبالكو عسر تحمشت وتهدرات صلاعي مسحان تبرينهم كاب إسراك ساب 3 متر رحقت نابانا قريبو مراخو بو نبو كابي كمزمز أزي فلتنا يتخص تخفيتو تايتي بالعلينا حلفة كلنا ببز حزنا يبرات توكشنا حوصو الزبالة نايكو حسن في الساميو اتوم وتهدرات صلاعي نعومون هندبت سلوزغونهم بسم بعد كيتو قوسو
ንምዕራብና ናብ ዝነበረ ማይ ገጾም ሃተፉ ኣብቱርባ መጋቡ በጠሎኒ ስለ ዝነበሩ ተኹሲ ሰሚዖም ናባና ገጾም እናጎዩ ምስቶም ወታደራት ፊንፊት ስለ እተራኸቡ ዝቕተል ቀቲሎም ንዝበስሑ ማረኽዎም ለካ እዞም ወታደራት ንረዳት ናብ መእዘዚ ካሳ ዝተበገሱ እሞ ጋንታ ጸጋይ መሓርን ናይ 44 ክልተ ጋንታታትን ምስ ለኽዖኦም በቲ ዘይተሓስበ መጥቃዕቲ ብርቱዕ ፀሓይን ጽምእ ማይን ናብ ዕቡዳት ተቐይሮም ዝወድቕ እናወደቖም ብመንጎተን ክልተ ኣህርታት ብዝነበረ ጸድፊ ፈንጢሶም ዝሓልፉ እሞ ናብታ ኣቐዲሞም ዝፈልጥዋ ማይ ዝጎዩ ዝነበሩ እዮም እቲ ብልዕሌና ኣሕሊፉ ናብቶም ወታደራት ቀዲሙ ተኹሲ ዝኸፈተ ግርማይ ሃይለ ማለት ግርማይ ሎጎ ዝተብሃለ ፊተውራሪ እዩ ነይሩ ግርማይ እተን ሓይልታት ቅድሚ ምብጋሰን ብጸጋማይ ጫፍ ካብ ብጾቱ ኣጸቢቑ ተፈንቲቱ ድፋዕ ሒዙ ዘምሰየ እዩ ክኸዱ ከለዉ ስለ ዝረስዕዎ ኣብኡ በይኑ ክሕሉ ሓዲሩ ብወቢሉ ድማ ክሳብ ሰዓት 2 ድሕሪ ቀትሪ ቐጺሉ ድምፂ ምስኣነ ደሃይ ክገብር ኢሉ ናብቲ ንሕና ዝነበርናዮ በሪኽ ቦታ ክወፅእን ወታደራት ጸላኢ ናባና ኸኣቱ ክርእን ሓደ ስለ ዝነበረ እዩ ቀዲሙ ተኲሱ ግርማይ ሎጎ ብድሕሪኡ ናብ ሓይልታት ኣይመለስናዮን ምስ ዓሊ ማንጁስን መኮነን ተኽለን ተረዳድኤ ምሳይ ኣትሪፈ ኦፕሬተር ከም ዝመሃር ገበርኩ ካብቲ ግዜቲ ማለት ካብ ሓምለ 1979 ክሳብ ናሓሰ 1986 ድማ ኦፕሬተር ኮይኑ ን7 ዓመት ምሳይ ሰሪሑ ብድሕሪ እዚ ድፋዕ ስደደኒ ኢሉ ስለ ዝዕገርገረ ድሌቱ ንምምላእ ሰዲደዮ ብህይወት ኣሎ ደበሳይ ገብረ መድህን ወዲ 4 ካብ ቅድሚ ምዝላቕ ጀሚሩ ምሳይ ኣውቲስታ ዝነበረ እዩ ኣብ ግዜ ምዝላቕ ንዓይ ሰይድሺ ማያጣል ሰይድሺ ጋዴን ሰይድሺ ምባትካላ ከመላለስ ውዒሉን ሓዲሩን ኣነ ምባትካላ ምስተን ሓይልታት ብእግሪ ንድርፎ ከዝልቕን ከለኹ ንሱ መኪኑ ሒዙ ንሰለሙና እናኸደ ከባቢ ደንጎሎ ክበጽሕ ጸላኢ ብባጽዕ መጺኡ ጋሕተላይ ስለ ዝዓጽኦ መኪኑ ኣንዲዱ ብበረኻ በረኻ ንሰለሙና ዝመጸ እዩ ደበሳይ ወዲ 4 ሰሓል ምስ ወረድና መራሕ መኪና ኮይኑ ምሳይ ድሕሪ ምስራሕ ኣብ 1985 ኣብ ግዜ ውግእ ባረንቱ ኣውቲስታ ታንክ ኮይኑ ናብ መካናይዝድ ክፍለ ሰራዊት ተቐየረ ኣብ ስርሒት ፈንቅል ኣብ ደንጎሎ ብጅግነት ተሰዊኡ እታ ንሱ ሒዝዋን ከሎ ዝተወቕዐትን ተሰዋዓላን ታንክ ንመዘከርታ ኣብ ደንጎሎ ኣብ ወሰን ጽርግያ ኣብ በሪኽ ቦታ ተቐሚጣ ዘላ ታንክ ምዃና ኣባላት መካናይዝድ ሓቢሮምኒ ወዲ 4 ኣዝዩ ሓላል መኽበር ሰብን ጋሻን ምስ ዓቢ ምስ ንእሽቶ ብኹሉ ባህርያቱ ኣባላት ብርጌድ 44 ጥራሕ ዘይኮኑ ኣብ ግንባር ሰሜናዊ ምብራቕ ሳሕል ዝነበሩ ኩሎም ሓልፍትን ተጋድልትን ብርጌዳት 23 31 4 76 ዝፈትዎ ተጋዳላይ ነይሩ ዳዊት መጀመርያ ሬድዮ ኦፕሬተር ድሓር ሓላፍ መደበር ኮይኑ ክሳብ ናጽነት ተቓለስን ብህይወት ዘሎን እዩ ኣብ ቅድሚት ብሸነኽ ምዕራብ ከጥቅዕ ዝወዓለ ሓይል ጸላኢ ምስቲ ዝገጠሞ ተሪር ተቃውሞ ፀሓይን ማይ ጽምእን ኣብ ቅድሚ ድፍዓትና ብድኻም ኣብ ፈቆድኡ ክጽጋዕ ጀሚሩ እኳ እንተነበረ ምብታን ናይ ትእዝዝ ስለ ተረድኦ ንሱውን ናብ ላዕላይ ሕዳቕ ናብቲ ማይ ዝርከቦ ቦታ እዩ ኣምሪሑ እቲ ብወገንና ዝወሰድናዮ ናይ ሰሜን መጥቃዕቲ ብየማንና ዝነበሩ ሓለፍቲ ካልኦት ኣሃዱታት ኮነ እቲ ናይ ኣግራዕ ክንፊ ዘዋህድ ዝነበረ ስው ብጻይ ኢሳያስ ተወልደ ወዲ ፍላንሳ እንተላይ እቶም ኣብ ናቕፋ ኮይኖም ነቲ ውግእ ዘዋህዱ ዝነበሩ ኣባላት ፖለቲካዊ ቤት ጽሕፈት ይፈልጥዎ ኣይነበሩን ንመእዘዚ ኮሎኔል ካሳ ገብረ ማርያም ዘጥቃዓ ኣሃዱታትና እቲ ውግእ ብርቱዕ ናይ ቦምባኤድ ውግእ ብምንባሩ 23 መራሕቲ ጋንታታት ዝርከብዎም ብርክት ዝበሉ ውግኣትን ስዋኣትን ከፊለን 500 ቦምባኤድ ደርብየን ሰዓት 2 ዝጀመሮ ውግእ ሰዓት 7 ድሕሪ ቀትሪ ብምውዳእ ኣብ ሬሳ ኮሎኔል ካሳ ገብረ ማርያም በጺሐን ንኣማውታ ኮሎኔል ካሳ ገብረ ማርያም ብዝምልከት ኢትዮጵያውያን ነፍሲ ይቐቲሉ ይብሉ እኳ እንተኾኑ እቲ ሓቂ ግን ጋንታ ወልዳብ ናብቲ በሪኽ ቦታ ምስ ወጸት ብንኣሽቱ ጠበናጁን ብሬናትን ኣርፒጅን ኣብ ዝተኻየደ ናይ ተኹስ ምልውዋጥ ተቐቲሉ እታ ናይ መወዳእታ ታባ ምስ ተተሓዘት ዝተረፈ ሰራዊት ጸላኢ ኩሉ እቲ ካብ ሰሜን ዝሃደመን ብምዕራብ ብሸነኽ ኣግራዕ ዘጥቅዕ ዝነበረን ናብ ላዕላይ ሕዳቕ ተኣኪቡ
ማይ ዝመናጠል በተስፋ መቁራጽ ናሓድሕዱ ዝወናጀል ነፍሱ ዝቐትል ሓለፍቱ ዝቐትል ኩሉ ዋጭ ክብል ይስማዕ ነበረ መሬት ዓይነ ምስ ሓዘ ምስ ወዲ ፍላንሳ ኣብ መስመር ሬድዮ ፒአርሲ 77 ተራኸብና እቲ ቅድሚዮም ዝነበረ ሰራዊት ንድሕሪት ናብ ላዕላይ ሕዳቕ የንሰሓብ ከም ዘሎ እምበር ስለምንታይ ከም ዘንሰሓበን እቲ ብጸጋም ናይ መእደነ ዝነበረ ኩነታትን ይፈልጥ ኣይነበረን እዚ ኣብ ቅድሜና ዘሎ ጸላኢ ናብ ድሕሪት ገጺኡ ተሰብሲቡ ዘሎ ስለዚ ጎቦ መእደንን ምስኡ ተኣሳሲሩ ንሰሜንን ምዕራብን ዝወርድ ታባታትን ንምጥቃዕ ንጽባሒቱ መደብ ኣውፅየሉ ካብ እግራዕ ሓደ ረሻሽ 37 ሚሊሜትርን ብርሑቕ ነቲ ጎቦ ዝሃርማ ሓንቲ ወይ ክልተ ታንክን ክመጻኹም እየን ይብሉና ስለ ዘለዉ ከመይ እንተገበርና ሓይሽ ክብል ወዲ ፍላንሳ ተወከሰኒ ወዲ ፍላንሳ ሓቁ እዩ ንሶም እውን ሓቆም እዮም ነይሮም ንሕና ንዝኾነ ሰብ ከይሓበርና ኢና ነቲ ስርሒት ፈጺምናዮ ውፅኢቱ ከይንነግሮም ከዓ እታ ጎቦ ክትውዳእን ሬሳ ካሳ ገብረ ማርያም ከም ዝተረኽበን ገለ ካብ ስታፋቱ ከም ዝተማረኹን መረጋገፂ ክበጽሓንን ወዲ ፍላንሳ ብሬድዮ ክረኽበንን ሓደ እዩ ዝነበረ ጎቦ መእደነ ደኣ ወዲና እንዲና ንዓኻ ኣይረኣየካና ኣሎ እምበር ሰራዊት ጸላኢ ኩሉ ኣብታ ማይ ተኣኪቡ ክባላዕ ይደልዩ ዘሎ ነብሶም ዝቐትሉ ዘሎ እውን ማለያ የብሎምን ሄሊኮፕተር እውን ኣብኡ ዓሊባ ገለ ነገር ወሲዳ ኣላ በልክዎ ፈጺሙ ኣይኣመነን ጽንሓን ንበል ክምለሰካ ኢሉ ካብ መስመር ወፀ ዓል ሰይድ ነቶም ጸጋም ሳልሳይ ግንባር ዝነበርና ወዲ ሰለሙን ድማ ነቶም ኣብ ግንባር ናቕፋ ዝነበሩ ኣብ ጎቦ ኣፖሎ ኮይኖም ይከታተሉና ስለ ዝነበሩ ወዲ ፍላንሳ ናብ መስመር ዓሊ ሰይድ ከም ዝኸደ ኣይሰሓትክዎን መስመር ቀይረ ድማ ዝርርቦም ተኸታተልክዎ ፊልጶስ መእደነ ሒዝና የብላ ኣሎ ምስ በለ ወዲ ፍላንሳ ዓሊ ሰይድ ሰሓቐ መእደነ እኮ ብቐንጠጦ ዝተሓዝ ጎቦ ኣይኮነን ድሓር ከዓ ሕጂ እንዲሁ ካብ ከበሳ መጺኡ መእደነ ኣበይ ይፈልጦ ኢልካዮ ተጋጊሎ መለሰ ዓሊ ሰይድ እሞ ኸምኡ ዝብል ዘሎ ምስ በለ ወዲ ፍላንሳ ዓሊ ሰይድ እስክንዓና ናብ መስመሩ በሎ እሞ ኣነ ድማ ከምዛ ክሰምዖም ዘይጸናዕኹ ቀዲመዮም ናብ መስመረይ ተመለስኩ ዓሊ ሰይድ ሃሎው ድሕሪ ምባል እንታይ ዳይ ወዲ ፍላንሳ ዝብለኒ ዘሎ በለኒ ብዛዕባ እንታይ ብዛዕባ መእደነ ዳ ሒዝና ኣለና መእደነ ፍሊጥካ ይደለኻ እወ ካርታ የውፅኤ ብራኸ ነጥቢ ነገርክዎ ድሓር ከዓ እዚ ቦታ ዝኮነ ዓይ ሓድሽ ኣይኮነን ኤምዳድ ከለና መውዓሊናን መንገድናን ናቕፋን እዩ ነይሩ ጽቡቕ ገይረ ከም ዝፈልጦ ኣረጋገጽኩሉ ዋ ድሕሪ ምባል እስከ ጽናዕ ክምለሰካ ኢሉ ምስ ወዲ ፍላንሳ ንዓና ተባሂሎም መስመር ቀየሩ ናብ መስመር ወዲ ሰለሙን ምዃኑ እዩ ኣነ እውን ምስኦም መስመረይ ቀየርኩ ዓል ሰይድ በቲ ሓደ ጫፍ ናይ ኣፖሎ ወዲ ሰለሙን ከዓ በቲ ካልእ ጫፍ ናይ ትጎቦ እዮም ዝነበሩ እቲ ሓበሬታ ምስ ነገርዎ ወዲ ሰለሙን እውን ኣይኣመነን ክኸውን ኣይክእልን እዩ ተጋጊሎ መእደነ ዋዛገቦ መሲልዎ ኣሎ ምስ በለ ተታሒዞም ናብ መስመረይ መጽኡ መእደነ ፊልጥካ ይደለኻ ሓተተኒ ወዲ ሰለሙን ኣጸቢቐ ትጋገለኻ ካብቲ ዘለኻዮ እቲ ጎቦ ይረኣየካ ድዩ ሓተትክዎ እሞ ከም ዝረኣዮ ኣረጋገጸለይ መሬት ክጽልምት ጀሚሩ እዩ በል ተኸታተል እሞ ካብኡ እንደቡብ 3 ቦምባ RPG ናብቲ ጸላኢ ተኣኪቡሉ ዘሎ ጎልጎል ክትኩስ እየ በልክዎ ዓሊ ማንጁስ ባዕሉ ኣብ ዝባን መእደነ ወፂኡ ስለ ዝነበረ 3 ቦምባ ብሓደ ግዜ ክትኩስ ሓበርክዎ እቲ ዝተተኮሰ ቦምባታት RPG ካብቲ በርኽ ጎቦ ከም ሓባር ኮኸብ ንደቡብ ቁልቁል ክውንጨፍ ተራእየ ወዲ ሰለሙን ኣይመለሰለይን ብሓጎስ ነቲ ዓወት ንምብሳር መስመር ክፈቱ ኢሉ ብሬድዮ ርክብ ነታ ሽዑ ህብብቲ ዝነበረት
سحل كلها تحررت اتبل درفي فنوا دحري زعل سيد انتاي زي حنكليتاي بلني دحارك نغركاي جن كتفلت كولونيل كاسا قبر مريم اتأزازون قتيلنا لنا እንደገና حدش ورن حدش دستان ነገር ተወዲው ነበረ እትስተረፈ አብተማይ ተአኪቡ ዝነበረ ሰራዊት ጸላይ በሰሜንን ደቡብን ናይ ደብረ ጥሉል አጥቂና ከንዓጽኦ ተረዳዳና ብኡ መሰረት ንጽባሒቱ መጥቃዕት ኸፈትና ሰራዊትና ክሱር ድኻም ጥሜትን ጽምእን ስለ ዝነበሮ ግን ዝበዝሕ ኃይል ጸልአ እኳ እንተ ተኸደነ በሰሜንን ደቡብን ዝተበገሳ ኃይልታትና ከይተራኸባን ከለዋ ገለ ውሑዳት ከዳዕተኬ ቀሺ ዝሓዞም ከምልጡ ኻሉ ናብዝ ቦታ እዚ ከኣቱ ዝተመርጸ ሰራዊት ደርግ ኩሉ ገዲም ሓለፍቱ ናይ 20 ክሳብ 30 ዓመታት ናይ ውግእ ተመክሮ ዝነበሮም ብጀነራል ኣማን ዓንዶም ዝተመልመሉ ብትምህርቲ ዝሰኸረ ነዛ ፍሊት ስርሒት ኢሉ ካብ ኦጋዴን ዝመጸ ነይሩ ከይማርኽ ምእንቲ ድማ ሙሉ ለይቲ ንሓድሕዱ እናተለኻኸመ ነፍሱ ከጥፍዕ ሓዲሩ 700 ዝኾኑ ወተሃደራት ግን መሬት ምስ በርሀ ማረኽናዮም በዚ ድማ 50 ወራር ኣብ ጸላኢ ራዕድን ስምባድን ፈጢሩ ኣኽተመ ኣብ ሳልስቱ ነቲ ምስጢር ንምፍላጥ ዓሊ ሰዒድን ወዲ ሰለሙንን ናብ ናፋኽ መጾም መኪና ሰደዱለይ ነቲ ዝፈጸምናዮ ስርሒት ብምልኡ ኣዘንተኹሎም በቲ ፍጻመ ተሓቢኖም በቲ ካልእ ኸዓ ወልዳብ እቲ ጋንትኡ መሪሑ ኣብ መእዘዚ ኮሎኔል ካሳ ገብረ ማርያም ዘጥቅዐ ጅግና ተሰዊኡ ምስ በልክዎም ኣይከኣሉን ሓዚኖም ንጽባሒቱ ዓሊ ሰይድ ንዓናይ መቃብር ናይቲ ጅግና ወልዳብ ግድን ክርእዮ ኣለኒ ስለ ዝበለ ብመኪና ክሳብ ታሕታይ ሕዳቕ ዳሕራይ ጀማሂር ዝነበርዎ ቦታ ብምኻድ ካብኡ ልዕሊ 4 ሰዓት ንሸነኽ ሰሜን ብእግር እናተጓዒዝና ማእለያ ዘይነበሮ ሬሳታት እናተሳገርና መእደነ ወፃእና ኣቐዲምና መቃብር ናይ ወልዳብ ምስ መኮንን ጉብጣንን ዓሊ ማንጁስን ርኢናዮ ስለ ዝነበርና ንዓሊ ሰዒድ ኣርኢናዮ ኣውሊዕ ሰሊዑ ክንዲ ዕምበበኡ ኣውደቐሉ ዓሊ ሰይድ ኣይከኣለን ንብዓት ስዒሮ ዓሊ ሰይድ ምስ ነብዐ ንዓና እውን ለኪሙና ነዛ መዓልቲ እዚኣ ዘኪረ ምስ ሰባት ከዕልል እንከለኹ ናይ ዓሊ ሰይድ ንብዓት እዩ ዝረኣየኒ ዋላ ነዛ ጽሕፍቲ እዚኣ እናዳለኹ ኣብዛ መወዳእታ መስመር ክበጽሕ እንከለኹ እናነባዕኹ እየ ጽሒፈያ ኣብ 1989 ኣብ ግንባር ሓልሓልን ሩባዕን ሰባን ውግእን ወረውግእን ህጣሙ ጠፊኡ ኩለን ኣሃዱታት ታዕሊም ስፖርትን ዝተፈላለየ ባህላውን ማሕበራውን ንጥፈታት የካይዳ ነበራ ኣብ ደሪቃል ድማ ንሓለፍቲ ሰራዊት ትምህርቲ ይወሃብ ነበረ ኣብ ከምዚ ኩነታት ኣብ ክፍላት ጥቅምቲ 1989 ክፍለ ሰራዊት ሰብዓት ጠቕሊሉ ካብ ድፋዕ ክወርድን ሬድዮታቱ ዓጺዩ ኣብ መልመለት ማለት ሃበሮ ታዕሊም ክጅምርን ትእዛዝ መጸ ብኡ መሰረት ኣሃዱታትና ካብ ድፋዕ ወሪደን ኣብ ጽዑቕ ናይ ሌትን ቀትርን ታዕሊም ተጸምዳ ጎኒ ጎኒ እዚ እተን ናብ ጎላጉል ሰምሃር ተላይኸን ዝነበረ ኣሃዱታትና ኣቐዲመን ዝጀመርኦ መጽናዕቲ ክጻፈፍ ብዝለዓለ ሚስጥርን ብልሓትን ኣብ ከቢድ ስራሕ ተጸሚደን ነበራ ጸላይ ኩነታት ክፍለ ሰራዊት ሰብዓ ጠፊእዎ ብመከታተሊ ሬድዮታቱ ክጸናጸን ጀመረ ሓበሬታ ንምርካብ ባርካ ብባርካኣን ከምኡን ኣብ ኩሉ ከባቢታት ድሕሪ መስመር ሰለይቲ ሓምሻይ መስርዕን ወዲ ጎባን ኣዋፈረ ግን ወይ ከፍንጭ ሓበሬታ ሻዕብያ ብባጽዕዶ ባዕድ ኋላ ወይሲ ብሽረቢሉ ናብ ውሽጢ ኢትዮጵያ ኣበይ ቦታ ከጥቃዕ ንስርዓት ደርግ ዝሓርበተ ጉዳይ ነበረ ዘይሩ ኣደይቡ ኣውሪዱ እቲ ዝዓበየ ሓደጋ እታ ጎረሮ ካልኣይ ኣቤታዊ ሰራዊት ዝኾነት ወደብ ምጽዋዕ ኣቢል ህዝባዊ ግንባር ከይተኣቱ ምዃኑ ብምድምዳም ንምብራቓዊ ግንባር ኣደልዲልካ ኣብ መሓዝን ዓቕሚ ሰብን ኣጽዋርን ኣብ ምውሳኽን ኣድሃበ
ህዝባዊ ግንባር ንግንባር ሓርነት ኦሮሞ ማለት OLF ንምሕጋዝ ብዘውፅኦ መደብ መሰረት መጽናዕቲ ንምክያድ ኣቐዲሙ ናይ ኮማንዶን ሃንደሳን ኣህዱታት ናብ ምዕራብ ኢትዮጵያ ክፍለ ሃገር ወለጋ ሰዲዱ ነበረ። ውዕሊ ሓዲሩ ኣብቲ ቦታ ኣህዱታት ሰዲዱ ክፍጽሞ ዝመደቦ ስራሕ ነይሩ እዩ። ቅድሚኡ ግን ንመጥቃዕቲ መብራኣዊ ግንባርን ባፅዕን ከም መደብ ሒዝዎ ነበረ። ይኹን እምበር ጸላኢ ካብ ዝኾነ እዋን ላዕሊ ጥንቃቂኡ ስለ ዘትረሮ እቲ ኣብ ውግእ ወሳኒ ተራ ዝፃወት ሃንደበትነት ካብ ኢድና ከም ዝወፀ መሪሕነት ህዝባዊ ግንባር ተገንዘበ። ስለዚ ድማ ካልእ ሜላ ወይ ካልእ ጥበብ ክሕንፅፅ ነይርዎ። እቲ ጥበብ ነዚ ጸላኢ ጠርጢርዎ ዘሎ ናይ ጎላጉል መጥቃዕቲ ሓቂ ነምስሎ ድሓር ግን ንዑ ገዲፍና ናብ ኣሱሳ ንኺድ ዝብል ነበረ። ሓቂ ምምሳል ግን ብኸመይ? ጸላኢ ንምንቅስቓስ ሰራዊትና ይኹን ሓለፍቲ ብርጌዳትን ክፍለ ሰራዊታትን ካብ ዝከታተለሉ ሜላታት ሓደ ድምፂ ኦፕሬተራት ናይ ኣዘዝቲ እዩ ዝነበረ። ድምፂ ናይ ኩሎም ኦፕሬተራት እናተመልአ ንክኢላታት ስለያ ይወሃብ እሞ ይጽናዕ ነበረ። ኣብ ግዜ ርክብ ናይቲ ኦፕሬተር ራድዮ ካበየናይ ከባቢ ትፍኖ ከም ዘላ RDF ብዝተባሃለ መሳርሒ ይረጋገጽ። በዚ ድማ ድምፂ ሓደ ኦፕሬተር ክሰምዑን ከለዉ ናይ መን ኣዛዚ ኦፕሬተር ምዃኑን ኣበይ ቦታ ከም ዘሎን ይፈልጡ እዮም። ነዚ ዝረጋግጽ ሓደ ኣብነት ክጠቅስ ኣብ ሻድሻይ ወራር ኣብ ካልኣይ ገጽ ናይ ተሰፊሕ መጥቃዕቲ እዩ። ጸላኢ ብኸባቢ ብሌቓት ዝገበሮ ኩሉ ፈተነታት ምስ ፈሸለ ብለይቲ ብጎላጉል ተንቀሳቒሱ ንጎቦ ኣርዐ ብራኸ ነጥቢ 1465 ተቆጻጸሮ። በዚ ድማ ኣነ መእዘዝየይ ኣብ ዛግረ ብራኸ ነጥቢ 1601 ይምስርት። ካብ ጸጋማይ ጫፍ ግንባርና ንበጥሎኒ 4.2 4 ሓይሊ ናይ ብርጌድ 80 ካልኦት ኣሃዱታትን ወሳሲኽና ከዓ ድሕሪ መሪር ውግእ ካብቲ ቦታ ነጽድፎ። 2-3 መዓልቲ መስዕረፍና እንደገና ብለይቲ ኣርሒቑ ብጎልጎል ተጠውዩ ብግራት ኣቢሉ ንሓለሽቶ ምንቅስቓስ ይጅምር። ዕላምኡ ብራኸ ነጥቢ 100 ክሳብ 103 ሒዙ ካብኡ ንዓገትን እበርን በቲ ሓደ ወገን ናብቲ ኣቐዲሙ ዝለቐቖ ጎቦ ኣርዕን ደብዓትን ከዓ በቲ ካልእ ወገን ንምእታው እዩ። ምንቅስቓስ ጸላኢ ቅድሚ ብዓይኒ ብጠለፋ ሬድዮ እዩ ዝፍለጥ። ምንቅስቓስ ጸላኢ ብሬድዮ ዝከታተል ዝነበረ ወዲ መናን ለይቲ መልእኽቲ ሰደደለይ። በዚ ድማ ንግሆ ንወኪል ዜና ኣብ ብርጌድ 44 መምህር ተስፋይ ቀለታ፣ ሰኣላይ ሰለሞን ኣብርሃ፣ 2 ኦፕሬተራት ግርማይ ገብረ ሚካኤልን ግርማይ ሃይለን ሳባ መስፍን ደበሳይ ገብረ መድህንን ዳዊት ኣብርሃን ሒዘ ንኸባቢ ሽግለትን ዓገትን ተበገስኩ። ኣሃዱታት ካብ ማእከላይ ግንባር ሰሜናዊ ምብራቕ ሳሕልን ካብ ከባቢ ብሌቓትን ሓንቲ በጠሎኒ ናይ ብርጌድ 31 ሓንቲ በጠሎኒ ድማ ካብ ብርጌድ 23 ከርከባኒ ተመዲቡ። ጉዕዞና ብእግሪ እዩ። ካብ ዛግረ ንዜሮ ካብኡ ብሰበርቀጥ ኣቢልና ንከባቢ ዓገት ማለት ሽግለት ኣሃዱታት ክሳብ ዘርክባና መሬት ከይጸልመተ ኣብቲ ቦታ በጻሕና። ታዋኽና ምንቅስቓስ ጸላኢ ንምክትታል እዩ ነይሩ። ኣብ ጉዕዞን ከለና ኣብ ዛግረ መደበር ሬድዮ ገዲፍና ስለ ዝነበርና ሰበርቀጥ ምስ በጻሕና እቲ ቑሑት ተበጊሱ እንተኾይኑ ንእከለ ሕተተልና ኢልናዮ ነርና። ቁሩብ ምስ ቀጸልና እቲ መደበር ህጸስቲ መልእኽቲ ላትኩም ተቐበላ እብለኒ። ኦፕሬተራት መልእኽቲ ናይ ወዲ መናን ተቐቢሎም እንተፈትሕዋ ጸላኢ እንደ በዓት ገጽኩም ተንቀሳቒስኩም ከም ዘለኹም ፈሊጡሎ። ጀነራል ሑሴን ነቲ ናብ ሓለሽቶ ዝተንቀሳቐሰ ኣዛዚ ምንቅስቓስኩም ተኸሺፉሎ፣ ድሮም ፊልጶስ ንደብዓት ገጹ ተበጊሱሎ ዝብል መልእኽቲ ሰዲዱሎ፣ ስለዚ ንስኻትኩም እውን ጥንቃቐ ግበሩ ትብል ነበረት። ህዝባዊ ግንባር እምበኣር ብኸምዚ ዝዓይነቱን ካልእ ብዙሕ ብልሓታት ጸወታ ዳማን ዝሓለፈ ኣኽልታርፍ ተመክሮ ዘዋሃለሉ ውድብ ስለ ዝኾነ ንጥርጣረ ጸላእን ናይ ጎልጎል ሰምሃር መጥቃዕትታትናን ሓቂ ከምስሎ ኣይተሸገረን። እቲ ሜላ ቀሊል እዩ። ካብቶም ኣብ ክፍለ ሰራዊት 70 ዝነበሩ ኦፕሬተራት ምስ ገለ ኣባላት ኣብ ጎላጉል ሰምሃር ኮይኖም ርክብ ከም ዝምስርቱ ምግባር እዩ። ከምኡ ምስ ተገብረ ጸላኢ እቶም ኦፕሬተራት ናይ ክፍለ ሰራዊት 70 ምዃኖም ክፈልጦም ግዜ ይወሰደሉን።
በዚ ድማ ክፍለ ሰራዊት ሰብዓ ናብ ጎላጉል ሰምሃር ካብ ኣተወ እቲ ዝገመቶ መጥቃዕቲ 100 ብ100 ርጉጽ እዩ ኣብ ዝብል መደምደምታ በጽሐ። ህዝባዊ ግንባር ከዓ ነቲ ተጋድልትና ብኦፍሳይድ ሲስተም ጎለእቲና ኣለን እናበሉ ዝጨረቕሉ ስርሒት ኣሶሳ ከቐድም ወሰነ። በቲ ውሳነ መሰረት ክልተ ኣጋር ብርጌዳት ክልተ ሓይሊ ኣጋር ከቢድ ብረትን ጉጅለ ስላያን ናብ ክፍለ ሰራዊት ሰብዓ ኣህዱታት መካናይዝድ 74 ምስ ዕጥቁን ስንቁን ብ110 መካይን ተጻዒኑ ካብ ሃበሮ ዛራ ተበጊሱ ብግርማይካ ንከሰላ ፋው መደኒ ስናርን ደማዚንን ዝበሃላ ዓበይትን ናእሽቱን ከተማታት ሱዳን ብለይቲ እናሰንጠቐ 1600 ኪሎ ሜትር ተጓዒዙ ባሕቲ ጥሪ 1990 ሰዓት 2 ድሕሪ ቀትሪ ኣብ ኩምሩክን ከባቢ ጊዛንን በጽሐ። ካብ መካይን ምስ ወረደ እቲ ንኣቡ ግበላ ዝበሃል በሪኽ ማዓስከር ዘጥቀዕ ክልተ በጠሎኒ ናይ ብርጌድ 20 ማይን ሻሂን ከይሰተየ ተበጊሱ 13 ሰዓታት ብእግሩ ተጓዒዙ ብክልተ ጥሪ 1990 ወጋሕታ ኣብ ምሕብኢኡ ኣተወ። ብሰለስተ ጥሪ 1990 ወጋሕታ ሰራዊትና ኣብ 4 ዝተረሓሓቐ ቦታታት መጥቃዕቲ ፈነወ። ኣብ ውሽጢ ሰዓትን ፈረቓን 4 ማዓስከራት ደምሲሱ ሰዓት 4 ድሕሪ ቀትሪ ኣብ ኣቡ ግቤላ 75 ኪሎ ሜትር ኣብ ውሽጢ ኢትዮጵያ ተጠርኒፉ ኣብ መንገዲ ዝነበራ ማዓስከራት እናደምሰሰ ጉዕዙ ቀጺሉ ናብቲ ቀንዲ ሽትኡ ዝነበረ ኣሶሳን ሩባ ዳቡስን ገስጊሱ ዕላምኡ ወቐ። ጸላይ ኣሶሳ ምስ ኣተና ነቲ መጥቃዕቲ ዝፈጸመ ክፍለ ሰራዊት ሰብዓ ምዃኑ ኣረጋገጸ። ነቲ ብሰምሃርዮም ዘጥቅዑ ክብል ከም ርጉጽ ወሲድዎ ዝነበረ መደምደምታ ናብቲ ሓደ ጫፍ ብምድርባይ ከዓ ኣታሊሎምና ኢሉ ሃሙን ቀልቡን ናብ ኣሶሳ ብምጥምዛዝ ሓይልታቱ ካብ ጎንደርን ሸዋን ንኣሶሳ ክጓርት ተጓየየ። ብድሕሪዚ መሪሕነት ህዝባዊ ግንባር ክፍለ ሰራዊት ሰብዓ ሬድዩ ዓጺዩ ትኺሉ ብዝመጾ ሃበሮ ክምለስ ትእዛዝ ሃበ። ካብኡ ብቐጥታ ናብ ስርሒት ፈንቅል ኣምራሕና። ኣብ ህዝባዊ ግንባር ውግእ ካብ ስነ ፍልጠት ዝያዳ ስነ ጥበብ ምዃኑ ድማ እዚ እውን ካልእ ተወሳኺ መረጋገጺ እዩ። ዓርክ ሕልፎን ወረደ ሰምሃር ኣጸናው ጌንዳ ናባት ጽዕግረ ሰንሰለት ዕርዲ በቲኹ ገበል ካዳ ሰተኸ ዓምበላይ ሓመድ ሰጣሕ ጽርግጋ ማይምባት ካልያ ነፋሲት ገርቕ ናብ ጎልጎል ዓለ ኣብ ደቀ መሓረት እንታይ ክውረ ቀናት ወርወራ ንኸብስ መራእ ኣብ ስርሒት ፈንቅል ለካቲት 1990 ኣብቲ ወደባት ጽዕኒ ምቁጽጻር ዝቐንዐ ኣንፈት መጥቃዕቲ ተሰሊፈን ዝነበራ ኣህዱታት ክልተ ብርጌዳትን ክልተ በጠሎንን ናይ ክፍለ ሰራዊት ሰብዓ ሜካናይዝድ ኣህዱታት ክፍለ ሰራዊት 74 ክኾናን ከለዋ ብጻይ ዓብዱረመጅ ዝሓዛ ሓንቲ ብርጌድ ናይ ክፍለ ሰራዊት 96 ድማ ከም ተጠባባቒት ማለት ሪዘርቫ ምስአን ትምርሽ ነበረት። እቲ ናብ 8 ለካቲት ኣብ ዘውግሕ ለይቲ ሰዓት 1 ብከንቲባይ ዝጀመረ መጥቃዕትና ሙሉእ መዓልቲ ቅጽል ውዒሉ ምሸት ከባቢ ሰዓት 18:30 ኣብ ብራኸ ነጥቢ 120 ቀንዲ መደበር ታንከኛ በጽሐ። ኣብቲ ቦታ ድሕሪ ዝተኻየደ ሓያል ግጥም ድማ ሰራዊትና ብዙሓት ታንክታት ኣቃጺሉ ንሰራዊት ጸላኢ ብምዝራግ ናይ ሽዑ መዓልቲ ተልእኹ ፈጸመ። ኣነን ማእከልነት መካናይዝድ ክፍለ ሰራዊት 74 ብጻይ ተኪየ ርእሶም ብላታ ድማ ግዜ ከይወሰድና ሰዓት 19 ኣብ ብራኸ ነጥቢ 120 መጻና። ኣብቲ ከባቢ ገና ምስ ተረፍ መረፍ ጸላኢ ተኽሲ ይቕጽል ነበረ። ኦፕሬተረይ ሬድዮ ሒዙ ብምምጻእ ምስ ዓብዱረመጅ ኣራኸበኒ። ሃሎ ዓብዱ ኸመይ በልክዎ። እዋ ኣዋሃድ ግንባር ብርጌድካ ሒዝካ ንድግድግታ ተበገስ ስለ ዝበለኒ ይኸይድ ኣለኹ። ንዓብዱረመጅ ሓንቲ ክብሎ ይክእልን እየ። ትእዛዝ ካብ ላዕሊ መጺዎ። ኣብቲ ጎልጎል ብዘይካ ዛ ብርጌድ ካልእ ሪዘርቫ ይነበረናን። ንኣዋሃድ ግንባር ረኺበ ብርጌድ ዓብዱረመጅ ደኣ ናበይ ትወስድዎ ኣለኹም ሓተትክዎ። ድግድግታ ስለ ዘይተወድአት ወጋሕታ ድግድግታ ክንውዳእ ኣለና እሞ ንሕና ደኣ እንታይ ክንገብር? ወላጉልን ብዘይ ሪዘርቫን ድግድግታ ክሳብ ትውዳእ ኣብ ዘለኹም መውዓሉ ኮነት መልሲ።
ጎልጎልዩ ኣብ ጎልጎል ዘጥቀእ ሰራዊት ሓንሳ ናህሩን ተቐኒሱ ኣደዳ ደብዳብ ከቢድ ብረትን ነፈርትን ናይ እንትልፋፍ ማለት ፍላንክ ኣታክ ፀረ መጥቃዕቲ እዩ ዝኸውን ሜካናይዝድ ብርጌድ 27 ናይ ጸላኢ ኣብ ፎሮ ይደይሩ ካብኡ ክመጽእ ግዜ ኣይክወስደሉን እዩ ፎሮ ባጽእ 50 ኪሎ ሜትር እዩ ኣብ ርዚ እዚ እታ ምስ ገዚፍ መካናይዝድ ኣሃዱ ልዕሊ 15 ታንክታትን ረሻሻትን ጸላኢ ኣስኪሩላ ዝነበረ ዶጋሊ ኣብ ቀረባ ርሕቐት ናይ 3-4 ኪሎ ሜትር ብሓውሲ የማናይ ጎንና እያ ዘላ ብተወሳኺ ጸላኢ ናይ ምሕሳብ ግዜ እንተተዋሂብዎ እቲ ጎልጎል ሰፊሕ ስለ ዝኾነ ብገማግም ባሕሪ ክንፊ ፈጢሩ ከጥቅዕ ዕድል ኣለዎ እዚ ድማ ሓደገኛ ኩነታት ክፈጥር ዝኽእል እዩ ስለዚ ግዜ ከይወሰድካ ኣብ ሓደ ውሳነ ክብጻሕ ነይርዎ ኣብ ከምዚ ኩነታት ርእይቶታት ናይ ትሕቲኻ ዘለዎ ሓለፍቲ ኣዝዩ ኣገዳሲ እዩ ስለዚ ኸ ሽዑ ንሽዑ ህጹጽ ኣኼባ ናይ ኣዘዝቲ ብርጌዳት ዓደምኩ ኣኼባ ኣብ ውሽጢ ኩናት ኣነን ማእከልነት ክፍለ ሰራዊት መካናይዝድ 74 ብጻይ ተኪየ ርእሶምን ሕጂ ብርጋዴር ጀነራል ነቶም ብቐረባ ክረኽቦም ዝኸኣልና ማእከልነት ብርጌዳት ኣዛዚ ብርጌድ 10 ብጻይ ሓድሽ ኤፍሬም ሕጂ ብርጋዴር ጀነራል ማእከልነት ብርጌድ 20 ብጻይ ኣፈወርቂ የማነ ሕጂ ኮሎኔል ከምኡን ገለ ካብ ማእከልነት ብርጌዳት ናይ መካናይዝድ ጸዊዕና እቲ እንኮ ሪዘርቫና ብርጌድ 96 ንድግድግታ ከም ዝኸደን ክሳብ ድግድግታ ትውዳእ ኣብ ዘለናዮ ክንውዕል ተሓቢርና ከም ዘሎን እንታይ ከም ዝሓይሽ ተመያይጥና ኣብ ሓደ ውሳነ ክንበጽሕ ከም ዘለናን ሓቢርናዮም ብሓደ ድምፂ ጸላኢ ክሓስብ ግዜ እንተሂብናዮ ካልእ ትረፍ መጥቃዕቲ ከይጀመርና ሰዓት 8 ተኾይኑ ስቒሉ ክርኤና ክውዕል ስለ ዘይኮነ ወጋሕታ መጥቃዕቲ ክንጅምር ወሰና ተዳሊና ሓዲርና ድማ መሬት ወገግ ክብል እንከሎ ብርጌድ 20 ብርጌድ 71 ምስታንክታቶም ብማእከልን በገማግን ባሕርን ብርጌድ 10 ምስታንክታቱ ማዓስከር ዶጋሊ ንየማን ገዲፉ ተኺሉ ናብ ጸሊም ጽርግያ ከም ዝስንጥቕ ገበርና እዚ ውሳነን ተበግሶን እዚ ንኹሉ ኩነታት ኣብ ሓፂር ግዜ ናብ ረብሓና ከም ዝቕየር ገበሮ ኣብ ድግድታ ዝነበረ ሰራዊት መገዲ ከይቁረጾ ብሓንሳብ ብድድ በለ ኣብ ማዓስከር ዶጋሊ ዝነበረ ታንክታትን ኣጽዋርን ባጽዕ ከኣተወ ኸዓ ኩሉ ኣብ ትሕቲ ቁፅፅርና ወደቐ በቲ ናይ ሽዑ መዓልቲ መጥቃዕቲ ንኸባቢ ጉርጉሱምን ፎርቶን ተገማጊምና ስለ ዝሓደርና እቲ ካብ ፎሮ ዝመጸ መካናይዝድ ብርጌድ 27 ናይ ጸላኢ ኣብቲ ውግእ ኣሰላልፉ ከም ማዕራሪ ግዜ ከይረኸበ ምስቶም ኣብ ናይ 10 ለካቲት 1990 መጥቃዕቲ ኣብ ግራርን ናቫል ቤዝን ናይ ምድምሳስ ቅጫ ዘጋጠሞም ተደሪቡ ተደምሰሰ عرفت لبي وقادمي بلين عيني حداس بيتي عرفت لبي وقادمي بلين عيني حداس والناس عافي زباو جنبار بصاي سياسة فوركي ناصنت إيرترا نايوارح قدايو زبل مجلسي كابزب أوارح حالفو نبرا سرقارو بحداس كسرحن بوحج كفرسن ترباربي خوينو مر براب مسباري مرحت مكاين تقعستن هلاخم يمزل يزنبرو مسواتي بوحج لمود كونه معنا ونبرتون كمو أبتقوانتي مرحنة تسباو جنبارن أزيز السراويتن أبازعن أبعد غيحن كأتصال أخيباتات يكايدو نبرو متقعت دك أمحارة مستوسنة بسنكي مفراس سرقارو بحداس كلتا سلسة جزيتو محلاليفو 19 جنبوت 1990 حدنجن أبداً أيك إيرن بلد نيمو وداتا استراتيجيو متقعت جنبار دك أمحارة خاء أبزعل الزئة ساعات 10 تجمر توسنة وطنايت متقعتي أبسلسة جزات تستخفى فلنبرا قداما يجز كاب كباب قرع كساب أفل باز نبرا أردتات سلايك تقع أبز أمام زدما كاب سقام نيمان كفلات سراوت 16 85 50 كلتن مس ميكانايزد أهرتوات كسلفها إذا عود كوينو مستزازمة أبكال أيجز نايت مدب كفلا سراوت 16 ناب عد قولن تخولن كفلا سراوت 7 دما كاو نس أقام كقصلا إذا أبستزازم اللقوان كفلا سراوت 50 كلتن تداليو صنيحو كاب أفل با نقول نبدك محرق قسقس
ክፍለ ሰራዊት 85 ድማ ምስኡ ተኣሳሲሩ ብሸነኽ ጸጋሙ ኸኣትዩ ነይሩ። ኣነን ኣማንኤል ሃይለን ማለት ሃንጀማ ኣብ ጥቕንያ ቲና ናብ ክፍለ ሰራዊት 52 ተቐይርና መጺና። መደብ ናይቲ መጥቃዕትታት ኣዘዝቲ ክፍላተ ሰራዊት ምስ ልዕልና ዝነበሩ ሓለፍቲ ሓቢርና ኢና ኣውፂናዮ። ብድሕሪኡ ነፍሲ ወከፍ እዚ ክፍለ ሰራዊት ምስ እዝታት ብርጌድ ኮይኖም ነቲ መደብ የዳቕዎ እዮም። ብኡ መሰረት ኣነ ናብ ክፍለ ሰራዊት 52 ክመጽእ እንከለኹ ናይቲ ቀዳማይ ድፍዓት መደብ ተዳቂቑ ይጸኒሕኒ። ኣሃዱታት ክፍለ ሰራዊት 52 ብየማን ንወገን ሰሰብ ብርጌድ 24 ካብ ብርጌድ 24 ንጸጋም ብርጌድ 45 ሓደ በጠሎኒ ሰሜን ናይ ጸሊም ጽርግያ ደግራ መሬቶ ኣፈልባ ክልተ በጠሎኒ ድማ ደቡብ ጽርግያ ክሳብ ከባቢ ሕረት ምስ ክፍለ ሰራዊት 85 ብምእሳር ብርጌድ 19 ከዓ ተጠባባቂ ማለት ሪዘርቫ ብምዃን ተሰሊፈን ነበራ። በጠሎኒ ኣጋር ከቢድ ብረትን መካናይዝድ ኣሃዱታትን ድማ ንኹለን ሽፋን ከቢድ ብረትን ረሻሻትን ክገብራ ተዳልየን ነበራ። 19 ግንቦት 1991 ልክዕ ሰዓት 10 ታንክታትናን ከበርቲ ኣጽዋራትናን ዳርጋ ብትሕዞ ኢልካ ብዝግለጽ መልክዕ ንድፍዓት ጸላኢ ክሳኣልኦ ጀመራ። ግዜ ይወሰድናን ብርጌድ 45 ብጸጋም ብርጌድ 24 ብየማን ምስ ኩሉ ናይ ኣጻድፍን ፈንጅታትን መሰናኽላት ንድፍዓት ጸላኢ ተቖጻጸርኦ። እታ ብሰሜን ናይ ጸልም ጽርግያ ዝኣተወት ሓንቲ በጠሎኒ ናይ ብርጌድ 45 ኣብዚ ፈላምን ግጥም እዚ ተሪር ተቃውሞ ሰራዊት ጸላእን ጻዕቂ ፈንጅታትን ስለ ዘጋጠማ ግዜ ወሲዳ። ካብ ብርጌድ 19 ኣሃዱታት ደሪባ ብሓገዝ ታንክታትን ብጽልዋ ናይ ተንድሮ ሓሊፈን ዝነበራ ኣሃዱታትን ከዓ ኣብ መወዳታ ንዕርድታት ጸላኢ ተቖጻጺራቶ። ድሕሪዚ ታንክታትናን ረሻሻትናን ብቕልጡፍ ናብ ኣፈልባ ወፀ። በቲ ውጥን መሰረት ክፍለ ሰራዊት 52 ቀዳማይ ዕማማ ወዲያ እያ። ኣብ ኣፈልባ ኮይና ከዓ ነቲ ካብ ኣፈልባ እንደቀ መሓረ ካብ ጎቦታት ሰሰብ ድማ ንቐይሕ ኮር ኣብ ዘውርድ ገማግም ዝነበረ ጸላኢ ብኸበርቲ ብረት ረሻሻትን ብሬናትን ክትሳሃሎ ጀመረት። ኣፈልባ ምስኣተና ብርጌድ 19 ንቦታ ብርጌድ 45 ተኪያ ምስ ክፍለ ሰራዊት 85 ከም እትኣስር ብርጌድ 45 ድማ ኣብ መንጎ ብርጌዳት 19-24 ከም እትኣቱ ተገብረ። ንጽባሒቱ 20 ግንቦት ኣሃዱታት ክፍላተ ሰራዊት 85-16 ኣብቲ ናይ ዕለት 19 ውግእ ከይተተሓዘ ተሪፉ ዝነበረ ናብ ጉራዕን ኣዳሃረምን ዘእቱ ዕርድታት ጸላኢ ብብርቱዕ ውግእን ከቢድ መስዋዕትን ተቖጻጸርኦ። ኣብዚ ዕለት እዚ ክፍለ ሰራዊት 52 ዝኾነ ዝተተሓዘላ መደብ ኣይነበረን። መደባ እቲ ካልኣይ ገጽ ናይቲ ውጥን ማለት ክፍለ ሰራዊት 70 ብውጡሕ ንጨጓሮን ከባቢኡን ክፍለ ሰራዊት 16 ድማ ንዓዲ ጎልጎልን ትኹልን ዝቐንዐ መጥቃዕተን ምስ ተግበራ ኣብቲ ዝቕጽል ዳርጋ ሳልሳይ ክበሃል ዝኽእል መድረኽ ናብ ውሽጢ ደቀ መሓረ ክተኣትዩ ነይሩ። ድሕሪ ምዛም ናይ ተቐዳማይ ገጽ መጥቃዕቲ እዩ እምበኣር ከምቲ ኣቐዲመ ገሊጸዮ ዘለኹ እቲ ካልኣይ ገጽ ናይቲ ዘውፅኣናዮ መደብ ሃጓፍ ከም ዝነበሮ ቅልዕ ኢሉ ዝተረኣየኒ። ኣብ ከባቢ ሰዓት 13 ንኣዛዚ ኮርና መስፍን ሓጎስ ኣብ ማእኸል ረኺበ እዛ ናይ ምሸት ክትፍጸም ተሓሲባ ዘላ ናይ ክፍለ ሰራዊት 16 መጥቃዕቲ ከምቲ ኣቐዲምና ዝገመትናዮ ክትከይድ ትኽእል ኣይኮነትን። ካብ ኣፈልባ ንደቀ መሓረ ቁልቁል ኣፍካ ምውራድ እውን ከምቲ ኣቐዲምና ዝፈራሕናዮ ኣይኮነን። ብዙሕ ስብርባር መሬት ኣለዎ። ስለዚ ክፍለ ሰራዊት 16 ዘይኮነ ንሕና ማለት ክፍለ ሰራዊት 52 ምስቲ ምሳና ለጊቡ ዘሎ ብርጌድ ናይ ክፍለ ሰራዊት 85 ኢና መጀመርያ ክነጥቃ ዘለና። እተን ኣብ ጎልጎል ሓመስ ዘለዋ ታንክታት ናባና ጋእ ምስ በላ ድማ ክፍለ ሰራዊት 16 እንተተበገሰት ሓይሽ ዝብል ርእይቶ ሃብክዎ። እንተኾነ እቲ መደብ ኣይቅየርን እዩ ዝብል ሓፂርን ተሪር መልሲ ተዋህበኒ። ብድሕሪ እዚ ምስ ማእከልነት ብርጌድ መካናይዝድ ኣደም በገ ሕጂ ብርጋዴር ጀነራል ክሻፋና ሒዝና እናተኸታተልና ክፍለ ሰራዊት 16 ከተጠቅዕ ተበገሰት። ጸላኢ ኣብቲ ጎልጎል ማዕለያ ዘይብለን ታንክታት እዩ ደርዲርዎን ነይሩ። ኣሃዱታት ክፍለ ሰራዊት 16 ከጥቅዖ ምስ ኣትዋ ድማ ብታንክታት ተሳሃለን። ሕማቕ ኩነታት ድማ ኣጋጠመ።
ድሕሪዚ ኣዛዝ ኮርና መስፍን ሓጎስ ኣብ መስመር መጺኡ ክፍለ ሰራዊት 16 ትሰምዖም ደለኻ በለኒ ንሰምዖም ዘይኮናስ ንሪኦም ኣለና እምበር በልኮ ብሕርቃን ኣበይ ዲኻ ዘለኻ ኣብ ፈልባ ድሕረይ ገይረ ኣብ ተገማግም ኣለኹ እሞ እንታይ ዳሓይሽ ነገሩ ድሕሪ ማይ ናብ በዓቲ ኮይኑኒ እቲ ዝሓይሽ ንጎ ነጊረካ እንዴ ሓፂር መልሳኮ ሕጂ እሞ ከም ዝበልካያ ትገብሩ ትኽእሉ ዲኹም ደጊሙ ሓተተኒ ፀገም የብልናን ድሕሪ እቲ ዘጋጠመ ዕንቅፋት ጸላኢ ፍናን ረኺቡ ካብ ጉራዕ ንድሕሪት ክመልሰና ክሓስብ ናይ ግድን እዩ ነይሩ ስለዚ ምቕልጣፍ የድል ነበረ ወዲ ሓጎስ ዋላ እኳ በቲ ኣቐዲሙ ዝወፀ መደብ ኢና ንኸይድ ኢሉ እንተነበረ ድሓር ግን ተረዲእና እዩ ኣዛዚ ኣጋር ከቢድ ብረት ክፍለ ሰራዊት ሰብዓ ወዲ ሃብተን ማእከልነት ብርጌድ መካናይዝድ ኣደም በገን ኣቐዲምና ሓቢርናዮም ስለ ዝነበርና ናብ ኩሉ ዝጥቃዕ ዕርድታት ጸላይ ኣሲሮም ወዲኦም እዮም ነይሮም 7 ታንክታትን ከምኡን ረሻሻት ሰዓና መካይንን ፀረ ታንክ ሚሳይልን ምሳና ኣብ ኣፈልባ ነበራ ኣዘዝቲ ብርጌዳት ሙሉእ መዓልቲ ተዳልዮም ስለ ዝወዓሉ ነጥፎኦ ግዜ ነበረናን እተን ምሳና ኣሲረን ዝነበራ ብርጌዳት ክፍለ ሰራዊት 85 ከዓ ድልዋት ነበራ ሰዓት 17:30 ዝጀመረ ደብዳብ ሓደ ምትዕራይ ድሕሪ ምግባር ሰዓት 18 ምድረ ሰማይ ናብ ገሃነብ እሳት ተቐይራ ድሕሪዚ ሰራዊትና ዘዘሊሉ ከኣቱን ከሎ ኣይናይ ጸላኢ ሞደው ክብል መሬት ኣጸቢቑ ከይጸልመተ ዓይኒ መሓዙ ሰዓት 19:40 መጻሉን ጫፍ ገዛውቲ ናይ ደቀ መሓረን ኣፍ ደገ ቀይሕ ኮርን ተበጺሑ ጽርግያ ደቀ መሓረ ዓላ ኣብ ትሕቲ ቁጽርና ኣተወ ኣህዱታት ክፍለ ሰራዊት 85 ከዓ ብጸጋምና እናጥቃዓ ብምምጻእ ምሳና ኣሰራ ከም ውጽኢት ናይ ዝሓያል መጥቃዕት ዚ እቲ ንክፍለ ሰራዊት 16 ዝዓገተ ሜካናይዝድ ኣሃዱ ጸላኢ ተኸርደንኩ ኢሉ ናብ ኣምሁር ሰሓበ እቲ ብጸጋማይ ጫፍ ብቐትሩ መጥቃዕቲ ዝጀመረ ክፍለ ሰራዊት ሰብዓ ከዓ ናብ በረኽቲ ጎቦታት ጨጓሮ ቐጸለ ክፍለ ሰራዊት 16 ብወገኑ ቅልጡፍ ዳግመ ምውድዳብ ብምግባር ናብቲ ንጽባሒቱ ዝቕጽል መደብ ከኣቱ ተዳለወ ንጽባሒቱ 21 ግንቦት እታ ብ7 ታንክታትን ገለ ራሻሻትን ፀረ ታንክን ተሰኒያ ደቀ መሓረ ነኺሳ ዝሓደረት ብርጌድ 19 ምስታ ብጸጋማ ኣሲራ ዝነበረት ብሳይ ሚካኤል ሃንስ ዝመርሓ ብርጌድ ናይ ክፍለ ሰራዊት 85 ብንጉእ እየን ናይ ከተማ ወግእ ጀሚረን ኣነን በገን ክሻፋና ሒዝና እናተኸታተልና ብሸነኽ ኣምሁር ሓደ ዘሻቕል ክስተት ተዓዘብና እተን ብድሮ ኣብ ዝተኻየደ ውግእ ኣብ ጎልጎል ሓመስ ንሃዱታት ክፍለ ሰራዊት 16 ዝወቕዓ ልዕሊ 50 ዝኾና ታንክታትን ረሻሻትን ካብ ኣምሁር ትኺለን ተገዲመን ናብታ ብጻይ ወረደ ዳንኤል ማለት ወዲ ዳንኤል ዝመርሓ ሓንቲ ብርጌድ ናይ ክፍለ ሰራዊት 85 ገጸን ክህንደዳ ካብ ርሑቕ ረኣናየን ብኡንብኡ ንወዲ ዳንኤል ብሬድዮ ረኺበ ትርየን ዘለኻ ዘን ታንክታት ናባኻየን ታንክታትካን ፀረ ታንክኻን ኣዳሉ በልክዎ ወዲ ዳንኤል እተን ምስኡ ዝነበራ ታንክታት ካብ ኣዳሃርም ከይወረዳ ከም ዝሓደራን ኣብ ኢዱ ዝኾነ ነገር ከም ዘይነበሮን ገለጸለይ ኣዝዩ ዘሻቕል ዘይተጸበናዮ ኩነታት እዩ ነይሩ ንኣዛዚ ብርጌድ 19 ስውእ ረዘነ ቸብቸብን ነቲ ምስኡ ዝነበረ ናይ መካናይዝድ ማእከልነት በጦሊን ረኺብና 4 ታንክታትን 3 ፀረ ታንክን ቀልጢፎም ናብ ወዲ ዳንኤል ከስግሩ ሓበርናዮም 10 ደቂቓ ይጸንሑን ብጉያ ናብቲ ወዲ ዳንኤል ዝነበሮ ቦታ ሰጊሮም ቦታኦም ክሕዙን ታንክታትን ረሻሻትን ጸላኢ መሬት እናዳሮና ህሩክ ክብልኦምን ሓደ ኾነ ታንክታትን ፀረ ታንክታትን ኣርቢሽታትን ኩሎም ብሓንሳብ ናብ ጸላኢ ተኽስፈነው ኣብ ውሽጢ ሓፂር ግዜ ድማ 3-4 ታንክታት ጸላኢ ተቓጸላ ጸላኢ በዚ ተሰናቢዱ ንድሕሪት ኣበለ ብኡንብኡ ከዓ ኣሃዱታት ክፍለ ሰራዊት 85 ንቕድሚት ክደፍኣን ከለዋ እቲ ሓደ ብርጌድ ናይ ክፍለ ሰራዊት 52 ምስ 3 ታንክታቱ ንጸላኢ የማነ ጸጋም እናገደፈ ጸሊም ጽርግያ ሒዙ ንብሎኮ ደቀ መሓረ ኣስመራ ወፀ እቲ ወሳኒ መድረኽ ናይቲ መጥቃዕቲ ብዓወት ሰራዊትና ተሰግረ
ዕለት 21 ግንቦት 1991 ከዓ ብምሕራር ከተማ ደቀ መሓረን ብምህዳም ፕሬዝደንት መንግስቱ ኃይለማርያምን ተዛዚማ ብድሕሪ እዚ ኣብ ዝቐጸለ ኩነታት እቲ ብሰሰብን ሰፈራጣልን ንቀይሕ ኮር ወሪዱ ዝነበረ ክልተ ብርጌዳት ናይ ክፍለ ሰራዊት 52 እቲ ሓደ ብርጌድ ብሰሳሕ ንደቅናዞ እቲ ሓደ ብርጌድ ድማ ብኸባቢ ጋዴና ኣቢሉ ንዓደር ዓዳ ብምውፃእ ምስተን ብፅርግያ ዝወፃእ ኣሃዱታት ተደሪቡ ናብ ፌስታ መላእ ሓርነት ተጸምቢሩ ኣብዚ ዛዛሙ ኩናት እምበኣር እቲ ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ዝብል ኣመለኻኽታ ናይ ሰራዊት ህዝባዊ ግንባርን ካድረታቱን እዩ ነቲ ኣብ ወሳኒ መድረኽ ናይቲ ግጥም ዘጓነፈ ግድል ፈቲሑ ነቲ ናይ 30 ዓመት መሪር ብረታዊ ቃልሲ ብኣንጸባራቒ ዓወት ዝዛዘሞ عارك حلفون ورد سمهر حسنا وجندا نبات صقر سنسلت أرضي باتيخو جمل هذا سطوفة عم بلاي حمد ستحت سرقيا ما ينبات خاليا نفاسيت جرو نبقول قول على عبدك أم حرس انتهي كور قنات ورورا نخبس مرا ዝኸበርኩም ተኸታተልቲ ቡያ ሚድያ ኣብ ቀጻሊ መደባትና ካብታ ኣብ መፈጸምታ ዘርእስታ መጽሓፍ ኣሕተምቲ ሕድሪ ዝሰፈረ ኣዝዩ መሳጢ ዛንታታት ካሊእ ተመሳሳሊ ትሕዝቶ ዘለዎ ትረኻ ሒዝናልኩም ከም እንቐርብ እናገለጽና ንሎሚ ወድሓንኩም